Hello. Hello. ሰላም ትሬደራት ከመይ ትኾኑ ሰላም ጣላ በለይ ድምፂ ድስማዕ ተልዩ ምናልባት ኣብ ኮመንት ጸሓፉለይ እሞ ናብቲ ላይቭ ክንቅጽል ምናልባት ድምፂ ደይስማዕ ከይሉ ቸክ ንምግባር ማለት እዩ ኦኬይ ሶ ያ ደጊመ ሰላም ጥዕና በለይ ኩልኻትኩም ጆይን ትገብሩ ዘለኹም ጆይን ገርኩም ዘለኹም እውን ማለት እዩ ኳዳ ሓን መጻኹም እዚ ላይፍ ጆይን ስለዝገበርኩም እውን ከመስግነኩም ፈቱ ያ ንግዚኦም ክምጥን ክእል እዩ ኢልኩም እውን ናብዚ ላይፍ ጆይን ስለዝገበርኩም ከመስግነኩም ፈቱ ማለት እዩ ሶ ብዙሕ ግዜ ይብልናን ይሓፅር ከነብለዎም ፍትና ኩሉ ነገራት ማለት እዩ ንዓይ ቶቶ ኢልኩም ክትፅውዑ ትኽእሉ ኢኹም ወይ እውን ሚሊ ኢልኩም ክትፅውዑ ትኽእሉ ኢኹም ፀገም ብልናን ኣብቲ ኣፀዋውዓ ማለት እዩ ሶ ያ ይስማዕ ኣሎ ቴንክ ዩ ኦኬ ከም ዝስማዕ ዘሎ ኮንፊርም ገይርኩም ኣለኹም ጃስ ቅድሚ ምጅማርና ክልተ ነገራት ክብል እየ እቲ ቀዳማይ ነገር እንታይ እዩ ከምዚ ኣብዚ ፅሑፍ ትርእይዎ ዘለኹም እዚ ኣብዚ ላይፍ ንዘራረበሉ ወይ ከዓ ኣብዚ ላይፍ ንትንክፎም ነገራት ብምልኦም only for educational purpose ወይ ከዓ ንትምህርቲ ጥራይ እዩ ማለት እዩ just ናተይ መኽሪ ክኸውን ይኽእል ወይ ካብቶም ንትንክፎም ነገራት ወይ ንመሃሮም ነገራት ወሲድኩም ዝኾነ ኣፕላይ ገርኩም ኣብ ናይ ብሓቂ ገንዘብ ወይ ኣብ ዝኾነ ሪስክ ምስ ትወስዱ ድምከር ኣይኮነን ኣነ እውን ሓላፍነት ትወስድሉ ነገር ኣይኮነን እቲ ካልኣይ ከዓ እንታይ እዩ ምናልባት ገለ ስብርብር ዝበሉ ትግርኛ እንድሕር ደኣ ተረኺብኩም ኣፀባብቕ ኣቢልኩም ስቑቑ ኣቢልኩም ክሰምዕዎም ማለት እዩ ምክንያቱ ነዊሕ ግዜ እዩ ኮይኑ ካብቲ ኦሪጂናል ዓድና ካብ ንፍለ ካብቲ ትግርኛ ማለት እዩ ሶ ያ ዳጊመ ታንክ ዩ ፎር ጆይኒንግ ጆይን ስለዝገበርኩም ኣመስግነኩም ማለት እዩ ኣብዚ ቪድዮ ወይ ከዓ ኣብዚ ላይፍ ንትንክፎም ኣርእስታት ወይ ከዓ ትምህርትታት እንታይ ይመስሉ ዝብል ሕፅር ቢለ ክገልፀልኩም እየ ማለት እዩ I think ኣብ ላይፍ ኣብ ዩቲዩብ ብሓፈሻ ማለት እዩ ንመጀመርያ ግዜ ናይ መጀመርያ ተመክሮ ናተይ ማለት እዩ ሶ I don't know ጌጋታት ተልዩውን ኣፀባብቕ ኣቢልኩም ተኸታተልዎ ኢኹም ኣቀድማ ቢለ ቡን ክሰት ፀኒሐ ኣነ ሕጂ ኸ ጁስ መሳሊ ሰት ኣለኹ ሶ ተመሳሳሊ ንስኻትኩም እውን ነዚ ላይፍ ሪላክስ ኮንኩም ተኸታተልዎ ኢኹም ማለት እዩ ሶ መጀመርያ ያ ኩሉኻትኩም ኣብዚ ዘለኹም ሓደስቲ ኩሉውን ኣኽእሉ እዮም ስለዚ ንሓደስቲ ኣብ ግምት ዘእተወ ናይ ምናልባት ናይ 5 ደቂቕ ዝኸውን ሌላ ብዛዕባ ፋይናንሻል ማርኬት ብዛዕባ ትሬዲንግ ወይ ከዓ ብዛዕባ እዚ ላይፍ ብዛዕባ እንታይ ኢና ንዘራረብ ዘለና
ዝብል ትምህርቲ ክህልወና እዩ ቀፂልና ብዛዕባ brokers and prop firm brokers ዶ ክንጥቀም ኣለና ወይስ prop firm ዲና ክንጥቀም ዘለና እቲ ትክክለኛ ዝኾነ ብሮከር ብኸመይ ንመርጽ ወይ እውን ትክክለኛ ዝኾነ prop firm ንዓና ዝኾነና ብኸመይ ንመርጽ ዝብል ኣርእስቲ ክንትንክፍ ኢና ማለት እዩ ኦኬይ ደን ቀፂልና ብዛዕባ ነቶም ኣብ ትሬዲንግ ዘለኹም ትሬደራት ከዓ ኣብዛ ሓለፈ ዝወሰድክዎ ክልተ ኤንትሪ ኣለኒ ማለት እዩ I think ብዝተፈላለየ ሶሻል ሚድያ እውን ተንኪፈልኩም ነይረ ማለት እዩ ሶ ንዓቶም እንታይ ሪቪው ክንገብሮም ኢና ብሓደ ኮይና ዲስከስ ክንገብረሎም ኢና ብዛዕባ እቲ ጥበብ ክንዘራረብ ኢና ማለት እዩ ምክንያቱ ኣብ ትሬዲንግ ጥበብ ኣሎ እዩ we're gonna talk about that ከም ሳልሳይ ነጥቢ ከዓ ቀጻልነት ናይዚ ላይፍ ከመይ ይመስል ብኸመይ ንሓድስ ትሬደራት ክንሕግዘሉ ንኽእል መድረኽ ንፈጥር ዝብል እውን ዝተወሰነ ደቃይቅ ክንዘራረብ ኢና ማለት እዩ ኣብ መወዳእታ ከዓ ብዛዕባ ንህቦም ኣገልግሎታት which is ቶቶ ትሬድስ ናይ ትሬዲንግ ኮሚኒቲ እዩ which is ብዙሓት ትሬደራት ኮይኖም ብሓደ ትሬድ ብምግባር ኣብቲ ናይ ፋይናንሻል ማርኬት ብሓፈሻ ከዓ ኣብቲ ናይ ትሬዲንግ ማለት እዩ ኣድማዕነት ንምምዝጋብ ኣብ ፃዕሪ ዝርከቡ ዘለው ኮሚኒቲ እዮም ወይ ከዓ ትሬደራት ወይ ከዓ ሰባት ኢና ማለት እዩ ስለዚ ጃስት ንሕና ንህቦም ኣገልግሎታት ከመይ ይመስሉ ዲስከስ ክንገብር ኢና ኣብዚ ላይፍ ማለት እዩ ሶ መጀመርያ ናብዚ ናተይ ትሬዲንግ ቪው ክወስደኩም እየ ዝኾነ ዋይት ቦርድ ክንጥቀም ኢና ካብኡ ማለት እዩ ትሬዲንግ እንታይ እዩ ወይ ከዓ እዚ ፋይናንሻል ማርኬት ንብሎ ዘለና እንታይ እዩ ሕጂ ገለ ሰባት ኢቭን ኣብ ኮመንት ፅሑፍለዮም ምናልባት እውን ኣብዚ ላይፍ እውን ጆይን ዝገብሩ ሰባት ክህሉ ይኽእሉ እዮም ኩሉ ነገር ላይክ ስካሚንግ ወይ ከዓ ስርቂ ዝመስሎም ሰባት ኣለው ምናልባት ክልተ ግዜ እኳ ዘይበልና ሓደ ግዜ ወይ ሰሚዕኹም ኣለኹም ወይ ከዓ ኣጋጢምኩም ኣሎ ስርቂ ኣብ ኢንተርኔት ብጣዕሚ ዝተጋነነ ስርቂ ወይ ከዓ ዝተጋነነ ስካሚንግ ናይ ስካመርስ መንገድታት እዩ ዘሎ ማለት እዩ ሶ ካብዚ ዝሰለዓለ መስለኒ ብዙሕ ሰብ ነዚ ትሬዲንግ ገለ ሰብ ቁማር ይመስሎ ገለ ሰብ ከዓ ከምዚ ስካም ይመስሎ ማለት እዩ ሶ what is trading እንድሕር ደኣ ተይልና ትሬዲንግ ናብ ከባቢ ካብ 60 ትሪልዮን ማለት እዩ ካብ 60 ትሪልዮን which is a lot of money ብጣዕሚ ብዙሕ ገንዘብ እዩ ብዶላር ዝኾነ እዩ ክሳብ 112 ትሪልዮን ዝኸውን ሃፍቲ ናይ እዚ ዓለም ብዲጂታል መልክዑ እዩ ዝንቀሳቐስ ሶ እንታይ ማለት እዩ ሕጂ 60 ትሪልዮን ወይ ካብ 60 ክሳብ ስፔሲፊክ ዝኾነ ፍሉጣት ነገር ኣይኮነን ማለት እዩ ካብ 60 ትሪልዮን ክሳብ 112 ትሪልዮን ዝኣክል ኣሃዝ ወይ ከዓ ገንዘብ ናይ ዓለምና ብዲጂታል መልክዑ እዩ ዝንቀሳቐስ ክንብል ኮልና which is ብባጤራ ወይ ከዓ በዚ ወረቐት ንብሎ ገንዘብ ኣይኮነ ዝንቀሳቐስ ኢንተርናሽናሊ ወይ ከዓ ዓለም ለኻዊ ዝኾኑ ዝግበሩ ንግድታት ወይ ከዓ ምሻጥን ምግዛእን ማለት እዩ ብዲጂታል መልክዖም ጃስት ብቁፅሪ ብኮምፒውተራይዝድ ዝኾነ ነገር ወይ ከዓ ኣብዚ ሕጂ እዋን ብኢንተርኔት እዩ ዝንቀሳቐስ ወይ ከዓ እቲ ትራንዛክሽን ዝፍፀም ኦር እቲ ንግዲ ወይ ከዓ እቲ ምዕዳግን ምሻጥን ዝፍፀም ማለት እዩ ሶ ሕጂ እዚ ምዕዳግን ምሻጥን ክፍፀም ከሎ እንታይ እዮም ዝሽየጡ ከዓ ኣለዉ እዮም እቶም ዝሽየጡስ እንታይ እዮም ጅናብነት ገለ ካብቲ ዝሽየጡ ብጣዕሚ ጉኑናት ዝኾኑ ብዙሕ ሰብ ከዓ ኣልዒሉ ከመርእስቲ ዝዘራረበሎም ናይ ሃገራት ባጤራታት ኣለዉ
نهاجرات باطيراتات كنبل كلان عملت USD كون خليو which is دولار كون خليو مالتيو يورو كون خليو باوند كون خليو يا استفلالي ገንዘባት مالتيو ويكا باطيراتات اب كندي باطيرات تسكيمكا ካብ ሓደ ሃገር ናብ ሓደ ሃገር ትኸይድ ወይ ካብ ሓደ ባንክ ናብ ሓደ ባንክ ትኸይድ ጃስ ብዲጂታል መልክዑ ዶላር ገለ ባንክታት ዶላር ገዙ ገለ ባንክታት ካ ዩሮ ይገዙ አን ንግዲ ፍጸማ መንጎ ማለት እዩ ኦኬ አን ወርቂ ያሎ ክሪፕቶ ሎ ስቶክ ማርኬት አሎ በሐፈሻ ብዛዕባ እዚ ነገራት እዚ ብዙሕ ሰሚዕኩም ኣለኹም ማለት እዩ ሶ እዚኣቶም እቶም ዝሽየጡ ነገራት እዮም كتجوزهم وانت غليها شيء وانت غليها just هجي انتاي امونغو ميفتر من الحردات لكم لي ابزي باير سالو سيلر سالو ناي ماركت فلاكشويشن يفتر which is ماركت لعلن تحتن نبالي جنبر نمنتاي منياتو على غزي بايرز توم ناي just demand and supply دبال كونسبت አለው ማለት እዩ ንሕጂ ንጀንበር ተቆይኑ ግን ናይ ማርኬት ላዕልን ተሓትን ምባል እቲ ላይክ ነቲ ማርኬት ላዕልን ተሓትን ክብል ከሎ ኦኬ ናብ ትግርኛ በኸመይ ከነምፅኦ ኢና نحنا just ላዕልን ተሓትን ክብል ከሎ نحنا ባይ ክንገብር ንኽእልና ሴል ክንገብርና which is ነቲ fluctuation ወይ ከዓ ነቲ ናይ ማርኬት ላዕልን ተሓትን ምባል ክንገዝኦም ክንሸጦን ንኽእል ኢና ወይ ከዓ ንሕና ክንሳተፍ ንኽእል ኢና ሶ ሲምፕሊፋይ ክንገብሮ ከለና ኣቕልል ቢልና ክንሪኦ ከለና ኣብዚ ኢንተርናሽናል ዝኾነ ማርኬት ማለት እዩ ላይክ ኢንተርኔት ናትና ዲቫይስስ ወይ ከዓ ኮምፒውተራት ተጠቂምና ኣብቲ ዕዳጋ ብምስታፍ ነቲ ናይ ማርኬት ፍላክቹዌሽን ወይ ከዓ ነቲ ናይ ማርኬት ናይ ላዕልን ተሓትን ምባል ክንግዶ ንኽእለሉ ሲስተም ወይ ከዓ ንንግደሉ መንገዲ ትሬዲንግ ተባሂሉ ይፅዋዕ ማለት እዩ ሶ ንሕና ብዛዕባ እንታይ ኢና ንዛረብ ዘለና ንሕርዳት ኢልኩም ኒ ብዛዕባ እዚ ኢና ብዛዕባ ኣብዚ ፋይናንሻል ማርኬት ተሳቲፍካ ከመይ ጌርካ ንግዲ ትፍፅም ኢና ንዛረብ ዘለና ማለት እዩ ኣቕልል ቢልካ ንጀንበርታ ክትገልፀሎም ከለካ ነዚ ይመስል ሞስትሊ ወደ 6 ዓመት ህፃን ክትገልፀሉ ከለካ ማለት እዩ ኦኬ ሶ ካብ ዝቐፂልና ብዙሕ ግዜ ዝመፀኒ ሕቶ ኣሎ welcome Milly thank you yeah thank you guys join ገርኩም ዘለኹም like broker and prop firm ክብል ብዙሕ ግዜ ሰሚዕኩም ኣለኹም ኦኬ እዚ ዋይት ቦርድ ናትና ኦሮብ ኮነ ዝተኣኽሎ so እዚ ቢ ብሮከር ድውክል ማለት እዩ so ብዙሕ ግዜ ብሮከር ዶ ክንጥቀም ወይስ ፕሮፕ ፊርም ኢልኩም ተሓቱን ኢኹም አን ብተወሳኺ ከዓ እንታይ ዓይነት ብሮከር ኣብዚ ንነብረሉ ዘለና ሃገር ክንጥቀም ወይ ከዓ እንታይ ዓይነት ፕሮፕ ፊርም ኣብዚ ንነብረሉ ዘለና ሃገር ክንጥቀም ኢልኩም ተሓቱን ኢኹም so ኣብዚ ከዓ ፒልና ክንፅሕፍ ኢና which is ፕሮፕ ፊርም ማለት እዩ ኦኬ ሕጂ ብዛዕባ ብሮከር ወይስ ፕሮፕ ፊርም ዝብል ዋላ እኳ ኣባኻትኩም ዝተመርኮሰ ተኾነ እቲ ኣብ መወዳእታ ትገብርዎ ውሳነ ማለት እዩ let's say ብሮከር ዲኻ ትመርፅ ዘለካ ወይስ ፕሮፕ ፊርም ሕጂ ንኣብነት ብዙሕ ግዜ ንዓይ ክዛረብ ተሰሚዕኹምኒ ብዛዕባ ፕሮፕ ፊርም እየ ትዛረብ ወይ ከዓ ኢቨን ካብ ዝተሓተ ካፒታል ክጅምር ከለኹ ኣብቲ ዝተሓተ ናተይ ካፒታል እንድሕር ተሪኽሞ ብዙሕ ግዜ እቲ ናተይ ካፒታል ደምፃኽዎ ጌይን ዝገበርክዎ ካፒታል ካብ ፕሮፕ ፊርም ትሬድ ብምግባር እዩ
واي نمتاينا بروفيرم قبل علي بروكر نمرصو ويكا بروكر قبل علي بروفيرم نمرصو لايك بروفيرم اندحر دا وحد باجيت كركا جنبيركا ناب زعبي باجيت كتغيب تغونكا بروفيرم يغاد كم زلقا challenge which is قل بزبالة ملكعو challenge كتوسر كتطلع لك فتنا تحلف لك because اتناتنا باكجراوند اندحر دا تاريخ مو مبزحت سب كجنبر كله كابيتال حيز يكون الجنبر وكا بزح جنزب هاليو يكون الجنبر مالتي مجمريا كاب وحد جنزب الجنبر $300 $100 $1000 كابيزات الجنبر مالتي من الباتون كاب زيرو الجنبر سبون هالو كاب $10 كاب $10 مالتي so حجين دحردا كابزي تجنبر تليها بروكور يكون الزليكا جاس بروفيرم يغاتب بذلك انت تقبر لك اب كندي عب كابيتال كيركا تجنبر نتناتكا غزي ناب كابيتال تغيرومو which is ا بروفيرم تشالنج نختحلف غزي يدليكايو سلازي اتليست نت غزي ناتكا سويخا كساب كابيتال جين تقبر ا بروفيرم تريد كتقبر كتلا لك انت دحريو كا بروفيرم pay out نا جبركها نا بروكر كتمس تخليها which is lifetime زغون capital بيلو تقبر تكون كمالتي so من البات ناي intermediate ويكا advanced زغون RS سلازغون بزح زي كنت كفون غيلا مالتي لأن من دحر دا capital تليكم like من البات $10,000 $10,000 دحر دا ناي مجمبار حساب تليكم يا كم جنبرتي كو بعب كابيتال مجنبار تخكل يكونن مالتي وكا دمكر يكونن بات تماهركم كل ነገር ወዲኹም እንደحر ዳ تجنبرو وتليهم تريدينግ كم عوده حسكم تجنبرو وتليهم كا ምናልባት ብሮከር ከድሌኩም ኸሊ ዳን ጎን ጎን ኻ ፕሮፊር ከድሌኩም ኸሊ ማለት እዩ ኦኬ ان ካልእቲ ነጥቢ እንታይ ብዙሕ ግዜ ተሓቱኒ እንታይ ዓይነት ብሮኮር ኢና ክንጥቀም ان ኣብዚ ነብረሉ ዘለና ሃገር ከዓ ላይክ ዝተመርኮሰ ኸውን ኣለዎ ድሰርሕ ኸውን ኣለዎ ምክንያቱ ብዛዕባ ብሮኮርስ ተልና ብሮኮርስ ማለት ደላላ ማለት እዩ ናብቲ ዓለም ለኻዊ ዝኾነ ማርኬት ኢንዲቪጁዋሊ ክትሳተፍ ኣይትኽእልን ኢኻ ክሳተፍ ትኽእል ኢኻ ባት ብዙሕ ዝኾነ ካፒታል ዝሓተካ ብዙሕ ዝኾነ ባጀት ዝሓተካ ስለዚ ደላላ ኣለዉ ናብቲ ዓለም ለኻዊ ዝኾነ ማርኬት ዘራኸቡኻ ብሮከርስ ዝበሃሉ ደላላ ኣለዉ ኦኬ ብሮከርስ ዝተፈላለዩ ስም ዝተፈላለዩ ኣፀዋውዓ ክትብዎ ትኽእሉ ኢኹም ባት ንሕጂ ንሕና ናትና ቋንቋ ነውርዶ ኾልና ደላሎ ኢልና ያለና ናብቲ ፋይናንሻል ማርኬት ዘራኸቡኻ ደላሎ ኢልና ያለና ሕጂ ናብቲ ትራዲሽናል ዝኾነ ንኣብነት ናይ ትሬዲንግ መንገዲ ተመፂና ወይ ከዓ ናብቲ ባህላዊ ዝኾነ ናይ ንግዲ ኣሰራርሓ ተመፂና ኣብ ኣፍሪቃ ዘለዉ ደላሎ ምናልባት ጠለበጊዕ ዝሸጡ ክኾኑ ይኽእሉ እዮም ምስ ኣብ ኤውሮጳ ዝነብሩ ተመሳሳሊ ሲስተም ተመሳሳሊ ሕጊ ክህልዎም ኣይክእልን ኣብ ካናዳ ዘለዉ ብሮከርስ እውን ካልእ ማለት እዩ ኢንተርናሽናል ዝኾኑ ብሮከራት ኣለዉ ሕጂ ዓለም ለኻውያን ዝኾኑ ብሮከራት ኣለዉ ሕጂ ገሊኦም ኣብ ገለ ሃገራት ዝሰርሑ እዮም ኣብ ገለ ሃገራት ከዓ ዘይክሰርሑ ይኽእሉ እዮም ዳስ ዋይ ኢኹም ኣብዚ ኣነ ዝነብረሉ ዘለኹ ሃገር እንታይ ዓይነት ብሮከር ክጥቀም ወይ ከዓ እንታይ ዓይነት ፕሮፊርም ክጥቀም ኢልኩም ተሓትኑ ማለት እዩ ኦኬ ሕጂ ኣነ እንድሕር መልሲ ክበኩም እንተኮይነ ዋላ اوكي لايك ولا 9% من البات 99% تتخكل زبال نجر ولا مصنعات غير حدا تنغيركم اب بزعبا بروكر بزعبا فاينانشال ماركت كزارب كلها من البات معالتاوي كون غلي ورحاوي كون غلي او اشتغلت ورح كون غلي نجرات يقايروا ابديت تجبريت ابلكيشن ابديت تجبرت بروكر ابديت تجبرتي بروفير مالتي سو زغونه تريدر مالتي جاست ቋንቋ ስለተዛረበ ጥራይ ዘይኮነስ ወላ تزغفل كفيلكم انترناشنال زغون تريدرات ولا رقيبكم دحر دا بزعبا بروكور ابزي نبرلو زلخو هاجر نحر حبرن تيلكم
እንታይ ልባል ተልኩሞም እቲ ትክክለኛ ዝኾነ ትሬደር ክሕብረኩም ኣይክእልኒ ዋይ ተልኩምኒ ኦኬ ለትሚ ምናልባት ገለ ትሬደራት ናቶም ብሮኮራት ይህልዎም ሞ ወይ እውን ምስቶም ብሮኮራት ስምምዕ ክህልዎም ክእል እዩ ናባና ሰብ ኣምፃልና ሓደስቲ ዝኾኑ ሰባት ኣምፃልና ዝብል ስምምዕ ህልዎም ሞ ክሕብርዎም ክእሉ እዮም እዚ ክትገዝእ ትኽእል ኢኻ እዚ ክትገዝእ ክትጥቀም ትኽእል ኢኻ ክብሉኻ ክእሉ እዮም ባት ከም ትሬደር ኣነ ግን እንታይ ኢኹም ክትገብሩ ዘለኩም ክነግረኩም ኣነ ቢካዝ እንድሕር ዳ ብዛዕባ ብሮኮርን ፕሮፊርምን ኣብ ምምራፅ ተሸጊርኩም ተልኢኹም ኣነ እውን ኣብኡ ስለ ዝነበርኩ ኣነ እንታይ ከም ዝገበርኩ ክነግረኩም ኦኬ so ካልእ ዋይት ስእሊ ከነምፅኢና ሕጂ look guys ትሬደር ኮንካ ገንዘብ ክሰርሕ እንድሕር ተኾንካ 2025 ኢና ዘለና ኦኬ ብግእዝቲ ትቆፅሩ ተኾንኩም 2017 ምናልባት so 2025 ኣለና ንኣብነት ኣነ ባክ ኣብ 2019 ብዛዕባ ትሬዲንግ ብዛዕባ ፋይናንሻል ማርኬት ከፅናዕ ከለኹ ዝገበርክዎ ነግረኩም ሕጂ ብሮኮር ኣን ፕሮፊርም ክትመርፅ ዘሊኻ ኣለኻ ወይ ከዓ ኣብቲ ስኻ ትነብረሉ ዘለኻ ሃገር ከመይ ጌርካ እንታይ ትጥቀም ጠፊእካ ኣሎ ወይ ከቢድካ ኣሎ ሕጂ ቤዚክ ነገር እዩ መሰረታዊ ነገር ክትገብሮ ዘለካ ነገር እዩ ክስውኦ ዘለካ ግዜ ኣለካ ማለት እዩ ሶ እቲ ግዜ እንታይ እዩ ሕጂ ምናልባት ኤአይ ክትጥቀም ትኽእል ኢኻ ኣብዚ 2025 ቤዚክ ዝኾነ ሕቶ ምሕታት ኣየድልየካኒ ቤዚክ ክብል ከለኹ ብዛዕባ ብሮከር ብዛዕባ ፕሮፊርም እንድሕር ዳ ቤዚክ ነገር ኢልና ስም ትሂብናዮ ብዛዕባ ቤዚክ ዝኾነ ኣብ 2025 ንሓደ ተራ ዝኾነ ሰብ ከማኻ ምሕታት ተሪፉ እዩ ዋይ ምክንያቱ ብፍልጠት ወይ ከዓ ብምዝካር ብዳታ ብኢንፎርሜሽን ብሓበሬታ ካብ ሰባት ንላዕሊ ኤአይ ፕሮቫይድ ክገብረካ ክእል እዩ ኤአይ ክምህረካ ክእል እዩ ምናልባት ቻት ጂፒቲ ክትጥቀሙ ትኽእሉ ኢኹም ናይ ጎግል ኤአይ ክትጥቀሙ ትኽእሉ ኢኹም ጀመናይ ማለት እዩ ሶ ብጣዕሚ ቀሊል ማለት እዩ ምክንያቱ ትሬደር እንድሕር ዳ ትኸውን ተኾንካ ብዙሕ መስዋዕቲ ኢኻ ትኸፍል ብዙሕ ክትስውኦም ዘለካ ነገራት ኣለዉ ስለዚ ነዚ ሓያል ዝኾነ ቅልስ ኣነ ከጅምሮ ኢልካ እንድሕር ዳ ተወሲንካ ናብ ኤአይ ከይድካ ምሕታት ዓቢ ነገር ኮይኑ ስማዓኩም ኣብሉ ጃስት ቤዚክ ዝኾነ ነገር ማለት እዩ ሶ ነትናትኩም ኤአይ ግን ኢንፎርሜሽን ፊድ ክትገብርዎ ትኽእሉ ኣለኩም which is ኣነ ከምዚ ሃገር ነብር ኣለኹ ኣብ ከምዚ ዝበሃል ዞባ ነብር ኣለኹ ከምዚ ዓይነት ወረቐት ኣለኒ ወይ ከዓ አይዲ ኣለኒ which is identification ማለት እዩ ኢንፎርሜሽን ትብዎ እሞ እንታይ ዓይነት ብሮከር ክጥቀም ይኽእል ዝሰርሕ ብሮከር ፕሮቫይድ ግበረኒ ወይ ከዓ ሓብረኒ እንድሕር ተልኩሞ ክሕብረኩም ይኽእል እዩ ድሕሪኡ ምስ ሓበረኩም ኤአይ ከዓ ልክዕ ከም ሰባት እዩ 100% ኮይኑ እንታይ ልባሃል ገብረካ ይኽእልኒ ካብ ሰባት ትረኽቦ ኢንፎርሜሽን ሚእታዊት ዝተረጋገፀ ነገር ኣይኮነን ካብ ኤአይ ትረኽቦ ኢንፎርሜሽን እውን ተመሳሳሊ ከምኡ እዩ ሶታ ክትገብር ኣለካ ናይ ባዕልኻ መፅናዕቲ ክትገብር ኣለካ which is ብጣዕሚ ብዙሕ ግዜ ዝወስድ ግን ትሬደራት እንድሕር ዳ ክትኮኑ ተኾንኩም እቲ ክኽፈል ዘለዎ ነገር እቲ ኣብ ባይታ ክሰርሕ ዝኽእል ነገር እቲ ደድሊ መስዋዕታት ክትስእዎ ስለ ዘለኩም ወይ ከዓ ክትኸፍልዎ ስለ ዘለኩም ያ ግድን ግዜ ወሲድኩም ባዕልኻትኩም ኢኹም ክትረኽብዎ ዘለኩም ማለት እዩ ፕሮፊርም እውን ተመሳሳሊ ከምኡ ማለት እዩ ሶ ንኣብነት ኣነ ኣብዚ ሕጂ እዋን ሓደ ኤፍቲኤምኦ ዝበሃል እጥቀም ኣለኹ ሕጂ ንምንታይ ኤፍቲኤምኦ ድበሃል ኢለ ዝነግረኩም ዘለኹ ቢካዝ ኤፍቲኤምኦ 10 ዓመት ገይሩሎ ካብ ፕሮፊርም ድሕር ተመፂናኻ ብፍላይ ንሲኤፍዲ ማለት እዩ ኣብቲ ቀዳማይ ደረጃ ዝርከብ ዓይነት ፕሮፊርም እዩ ማለት እዩ
ሶ ያ ነዚ ይመስል ማለት እዩ ብሓፈሻት ብዛዕባ ብሮከር ን ብዛዕባ ፕሮፊርም ንዛረበሉ ዘለና ሶ ምናልባት ናይ ኤኣይ ፀገም እንድሕር ሃልይኩም ባክ ኣብ ኣፍሪቃ ኣብ ዝነበርኩሉ ኣነ ቻት ጂፒቲ ይሰርሕ ኣይነበረን እንድሕር ናይ በዓል ኣሜሪካ ናይ ኤውሮጳ ሲም ካርድ ተዘይሃሊካ ይሰርሕ ኣይነበረን ወይ ጀመናይ እንድሕር ይሰርሓልኩም እንተኮይኑ እዚ ናይ ጎግል ኤኣይ ክትፅሕፍሉ ትኽእሉ ኢኹም ናይ ኤኣይ ኣክሰስ ክትረኽብሉ ትኽእሉ መንገድታት ክሕግዘኩም ይኽእል ማለት እዩ ቤዚክ ዝኾነ ግን which is ብዛዕባ ክልተ ተደምበሮ ክልተ እንድሕር ዳ 4 ኢሉ ሓደ ሰብ ተምሂርካ 4 ተደምበሮ 4 ከይልካ ምሕታት ኣይድልየካን እቲ ቤዚክ ባዕልኻ ከተገናዝቦ ዘለካ ነገር ስለዝኾነ ማለት እዩ so let's move okay then ካብዚ ቀፂልና ከዓ here ነቶም ትሬደራት ማለት እዩ ንዓኻትኩም ክምጥን ብዝኽእል መልክዑ ብናይ ትሬደርስ ላንጉዌጅ ክንዛረብ ኢና ማለት እዩ ብናይ ትሬደራት ቋንቋ ማለት እዩ ሶ ያ ሎሚ ቀዳም ስለ ዝኾነ እቲ ማርኬት ላይፍ ኣይርአናን እዩ ዘሎ ሶ ጀስት ተመሊስና ጥራይና ሪቪው ክንገብር ማለት እዩ እጂ መጀመርያ ላይክ ኣነ ዝጥቀመሉ ስትራቴጂ ወይ ከዓ እቲ ቤዚክ ዝኾነ ኮንሰፕት ፅንሰ ሓሳብ ክካፍለኩም ማለት እዩ ንኣብነት ኣነ ኣብ ናይ ኣይሲቲ ኮንሰፕትስ ወይ ከዓ ኣብ ናይ ኣይሲቲ ፅንሰ ሓሳባት ዲፐንድ ገይረ ወይ ከዓ ተመርኪሰ ትሬድ ዝገብር ኣን ካብቲ ናይ ኣይሲቲ ፅንሰ ሓሳባት ተበጊስኻ ናተይ ስትራቴጂ ተጠቂመኻ ትሬድ ይገብር ማለት እዩ ሶ እቲ ማርኬት ብናይ ኣይሲቲ ኮንሰፕትስ ወይ ከዓ ፅንሰ ሓሳባት ዲፐንድ ጌርና ኢና ክንሪኦ ወይ ከዓ ክንከታተሎ ማለት እዩ በት እንድሕር ደኣ ንኣብነት በዚ ኣብዚ ሕጂ እዋን በፂሐ ዘለኹ ናይ ትሬዲንግ ብቕዓት እንድሕር ተሪእናዮ እቲ ስትራቴጂ ኩሉ ዓይነት ስትራቴጂ ክሰርሕ ይኽእል እዩ ላይክ ማርኬት ንኩሉ ዓይነት ስትራቴጂ ክበካ ይኽእል እዩ which is መእተዊ ክበካ ይኽእል እዩ ወላ support and resistance trader ክትኸውን ትኽእል ኢኻ supply and demand ክትኸውን ትኽእል ኢኻ SEM ክትኸውን ትኽእል ኢኻ ICT ክትኸውን ትኽእል ኢኻ ንኩሉ ዓይነት መእተዊ ክበካ ይኽእል እዩ ግን ማርኬት ካባኻ ዝሓቶ which is እቶም ውሑዳት ትሬደራት ጥራይ ዝፈልጥዎ ኣብዚ ዓለም ነገራት ኣለዉ ወይ ከዓ ዝርድእዎም ነገራት ኣለዉ ማለት እዩ ሶ ምናልባት ኣብ ካልእ ኣርእስታት ክንዛረብ ኢና ብዛዕባ እቲ ኢሉዥን ብድሕሪ እቲ ፋይናንሻል ማርኬት ዘሎ ወይ ከዓ ብድሕሪ እዚ ቻርት ዘሎ ክንዛረብ ኢና ማለት እዩ በት ንሎሚ ኣብዚ ከም ትሪእዎ ዘለኹም ዕለት 22 ወርሒ 12/2025 እዩ ማለት እዩ ኣቲኹም ኣብ ናትኩም ቻርት እውን ቸክ ክትገብርዎ ትኽእሉ ኢኹም ማለት እዩ ንናተይ FTMO ቻሌንጅ ናይ 200,000 ዝወሰድክዎ ኢንትሪ ማለት እዩ ሶ ንኣብነት
እቲ ማርኬት ክንሪኦ ከለና which is ብኪል ዞን መልክዑ እንድሕር ትሪእናዮ ኣብ ናይ ኒውዮርክ ኦፕን ኪል ዞን ገዜ እዩ ቅድሚ ኒውዮርክ ኦፕን ኪል ዞን ኦፕን ምግባሩ ማርኬት ከም ዝረኣየኩም ዘሎ ኮንሶሊዴት ይገብራሉ and then ኮንሶሊዴት ገይሩ እንድሕር ትሪእኹሞ AMD ለፅሒፈ ኣለኹ which is accumulation manipulation and distribution ዝበሃል ኮንሰፕት ማለት እዩ okay ሕጂ accumulate ገይሩ which is liquidity accumulate ገይሩ ሎ ማለት እዩ ኣብ lower time frame ኣብ 5 minutes ያ ዘለና okay ሕጂ ድሕሪኡ ካብ accumulation ናብ manipulation ዝኸይድ ማርኬት ካብ manipulation ካ ናብ distribution this is basic guys ድሕሪ ኣብዚኣ ጥራይ ዲፐንድ ገይራ ኣትየልኩም ድሕሪ ትከታተሉ ዘለኹም ኣብዚኣ ጥራይ ኣይኮንኩን ዲፐንድ ገይራ ኣትየ እዚ ቤዚክ ነገር እዩ ኣብ ትሬዲንግ ብፍላይ ከዓ እንድሕር ደኣ ቢግ ገንዘብ ክሰርሑ ትሓስቡ ተለኹም ዓብ ገንዘብ ክሰርሑ ትሓስቡ ተለኹም and financially free ክትኾኑ ትኾንኩም ወይኒ ትሬዲንግ ከም ስራሕ ክትሕዝዎ ትኾንኩም ኣነ ብዛዕባ ቢግ ፒክቸር ሓደ ዓብ ስእሊ ዝበሃል ናይ ትሬዲንግ ብዙሕ ግዜ ኣብ ዝተፈላለየ ትምህርቲ ናይ ዋላ ኣብ ዩቲብ እውን ገሊፀ ኣለኹ ዋላ ኣብ ዝናትና ናይ ሜንተርሺፕ እውን ብዙሕ ግዜ ትንክፍ እየ ማለት እዩ ሶ እቲ ቢግ ፒክቸር መጀመርያ ክርዳእካ ክእል ኣሎ እቲ ዓብ ስእሊ ክርዳእና ክእል ኣሎ ቅድሚ ናብ ናተይ ኢንትሪ ወይ ከዓ ነዛ ትሬድ እዚኣ ንምንታይ ከም ዝወሰድክዋ accumulation manipulation distribution ቅድሚ ምምፃእና ማለት እዩ እቲ ሃየር ታይም ፍሬም ናትና ኣናላይዝ እንታይ ይመስል ዝብል ምርኣይ ኣድልየና እዩ ንኣብነት ናብ 1 hour ታይም ፍሬም ክንከይድ ኢና ንሕጂ ማለት እዩ ምናልባት ብካልእ መዓልቲ በበርእስቱ ኣልዕልና ክንዛረበሉ ኢና ማለት እዩ ሕጂ ግን ኣበይና ንዛረብ ዘለና ኣብዛ ፖይንት እዚኣ ኢና ንዛረብ ዘለና so look market እቲ ቢግ ፒክቸር ዝበሃል ዘሎ እዚ እዩ ከምዚ ገርኩም ትሪእዎ ትኽእሉ እዮም እዚ ኣቅድም ኣቢለ ዝሰኣልኩ እዩ እዚ እንድሕር ዝረኣየኩም ሃልዩ እቲ ማርኬት ካበይ ናበይ እዩ ዝኸይድ ዘሎ እዚ እቲ ቢግ ፒክቸር ዝበሃል ማለት እዩ ሶ ማርኬት ናትና እንድሕር ዝረኣየኩም ሃልዩ ናይ መወዳእታ ኤክስተርናል ሊኩዊዲቲ ዝወሰደሉ ቦታ እዚ እዩ ምናልባት እውን እቲ ዳውን ትረንድ ዝበሃል ዘብቃዓሉ ቦታ ምናልባት ዋላ ኤስኤምሲ ትሬደር እንድሕር ትኾንኩም ካልእ ሰብ ክትብዎ ትኽእሉ ኢኹም ባት ብናይ ICT ኣድቫንስድ ብዝኾነ መልክዑ እንድሕር ተሪእኻያ ግን ድሮው ኦን ሊኩዊዲቲ ዝበሃል እዩ which is ድሮው ኦን ሊኩዊዲቲ ክንብል ኮልና ሊኩዊዲቲ ኣብ ክልተ እንታይ ዝበሃል ይኽፈል እዩ ኣብ ክልተ ሴክሽንስ ወይ ከዓ ኣብ ክልተ ክፋላት ጌርና ክንሪኦ ንኽእል ኢና which is እቲ መጀመርያ ኤክስተርናል ሊኩዊዲቲ ኣሎ እቲ ካልኣይ ከዓ ኢንተርናል ሊኩዊዲቲ ኣሎ ሶ ኢንተርናል ሊኩዊዲቲ ዝበሃሉ እንታይ እዮም ኤክስተርናል ሊኩዊዲቲ ዝበሃሉ እንታይ እዮም ዝብል ኣርእስቲ ምናልባት ኣርእስታት ኣልዒልና ንዛረበሉ ኢና ማለት እዩ ኦልሬዲ ነቶም ትሬደራት እንድሕር ንዛረብ ተለና ግን ናይ መወዳእታ ሊኩዊዲቲ ማርኬት ዝወሰደሉ እዚ ፖይንት እዚ እዩ ምናልባት ሕብሪ ክንቀይረሉ ንኽእልና እዚ ቀይሕ ምልክት ገይረሉ ዘለኹ እየ እንድሕሪኡ ከም ትሪእዎ ዘለኹም ማርኬት ካብዚ ፖይንት እዚኣ ተላዒሉ ንላዕሊ ገፁ እዩ ዝኸይድ ዘሎ ኦኬ ሕጂ ኣነ በይኣቴ እንድሕር እቲ ፖይንት ክትሕዝዎ ትኽእሉ ኢኹም
أنا بزيادة زلوا قدم نابزم إتاوي جن زي إتي big picture زلوكم زلوا تعابس إلي نزي مسيل مالتي أوكي دحريو ماركت دحر دابز ليكويد توسيدو ماركت نابي جزء زخيد زلو أوكي أب ترند على نلعلي ماركت ستراكشر شيفت على نابزي ونياتو ماركت لور لو نافتر مزي وحجي جن هاير هاي نافتر يزخيد زلو بات أبزغ أبز تمسيهم yeah I think زي مثلني okay gap علينا which is weekly gap علينا بزي market كاب حدا liquidity كاب حدا liquidity خيرو internal كون غلي external كون غلي سأقام دلو يكون okay and دحريو market نابي جزء إذا زلو أب daily تاعتيهم كترخبوا تقوليهم أب higher time frame market كاب external liquidity ناتنا and ناب كال external liquidity ناتنا إذا زلو which is حدا dealing range نمفتار إذا زنكاسا زلو جن أب زنكاسا زلو أب نوس وكف liquidity ويكا توم PDRs نبرم زلنا أب زرخة بولون تاق جبرالو market بshort term ملكعو كاب internal لاب external كنكاسا قدن نعمل ده نزي weekly new week opening gap ده فيل تجيرو and then كم تريوز لهم ده no this one here أبزي حبرهم تكملنا ده كم تريوز لهم ده حريت ماركت من اللي سالهم so هجيكم اللي استوقينو basic زغون نجارات عملت كذكركم غالية اوكي من البعض انا خاطولو زغل هاي probability تقينو تقدامي كاتولو زغبا نزي نيرو تقدامي تي liquidity external liquidity مسوسده وكات sell side مسوسده لنا مالتي وكات تقول نيري كالا ابي كات تقول نهداتلكمني ابزي liquidity internal liquidity مسرخه بماركت سيل كغبر خلي سالساي كاتولو زغل بوتا نحراتلكمني كل جزية تعطي تخون كابيك تعطي تقول عليك أب ديسكاونت زون تعطي تقول عليك ماركت بستقالو متن تحطي فير برايس كون كلالو اوكي ماركت الحرة تحتي فير برايس مسئلنا دحوري انت غاتري زلك بي دي ار كلونا كلالو جي بي دي ار لاكجري زغون اسم سلستوهابو منالبات ذكر داكم خلي لايك ليكويديتي تختار اختلال لك انترنال ويكا اكسترنال ليكويديتي تختار اختلال لك مالتي جزي انترنال اكسترنال ليكويديتي قدم حجي جاب ديتا فيل ديتا جبره ويكا ميتيجيتد زي يكون قدم حجي ماركت مسيو فير زي جبرو يخاطر زلك مالتي I don't know نتوم حدثتي boring language but نتوم تريدرات جن خوف لغرداكم مالتي so انتاي إذا بزلغو نعملت نعطي PDR كزرقحية كابزي كساب أبزي إتي كأتولو زقباني بوتا مالتيو okay where is this here PDR is it basic زبال نقري كابريبيم ماركتنا أب ديسكاونت مس أب ديسكاونت انتاي سلزلني إخاتو منياتو تقداماي آياتهون كلا آياتهون أب سالساي بوينت اندحراك أتسوين انتاي كركب كلالني ماركت مجمري أب ديسكاونت مسالو ان أب ديسكاونت غا PDR كركب كلالني okay so حجي اندحر دا زوم جيركم طريق خمو like نفس وكف ماركت نبنات كا point of interest زبال
نابناتك point of interest ኣብ ዝመፀሉ ማርኬት እንታይ እዩ ዝብለካ እንድሕር ዳእተልኩምኒ ላይክ ገለ ካብቲ ኢሞሽናል ኢንተሊጀንስ ዝበሃል ነገር ኣሎ እንታይ እዩ ዝብለካ መጀመርያ ኮመን ሰንስ እዩ ዝበካ which is ኩሉ ሰብ አንደርስታንድ ክገብሮ ዝኽእል ክርድኦ ዝኽእል ነገር እዩ ዝበካ ማለት እዩ ዋላ ንስኻ ሕንጥጥ ኣቢልካ እዚኣ ናተይ ስትራቴጂ እንድሕር ዳእተልካ ነታ ናትካ ስትራቴጂ ክበካ ክእል እዩ but ናብቲ ናትካ ፖይንት ኦፍ ኢንተረስት ምስ መፀ ግን ማርኬት ላይክ ስረለካ ድዩ እስክፈትነኒ ዛ ዓይነት እዩ ዝብለካ ማለት እዩ ላይክ ስረለካ ድዩ ንኣብነት ከም ትሪእዎ ዘለኹም ማርኬት ሞስትሊ ሰባት ኣብዚ ከባቢ እዚ ከኣትው ክእሉ እዮም ካብቲ ኢኩሊብሪየም ዝበሃል ቦታ ታሕቲ ስለ ዝወረደ ጥራይ ማለት እዩ but ከም ትሬደራት ማርኬት ኣብ ናትኩም ፖይንት ኦፍ ኢንተረስት ከባቢ ምስ መፀ look guys እዚ ኢሞሽናል ኢንተሊጀንስ እዩ ንኣብነት ኖርማሊ ሰባት ገንዘብ ከይሓልፈኒ ከይኣተኹ ደኣ ከይትኸደኒ ዝብል ትርዲት ክህልዎም ክእል እዩ but ናብ ናትካ ፖይንት ኦፍ ኢንተረስት ምስ መፀ ኦኬ ምሳኻ ኣዝዮም ትዕግስተኛታት ዝኾኑ ሰባት ኣለዉ which is ኣብነት 1 ሚልዮን ዝኾኑ ሰባት ምሳኻ ትሬድ ገብሩ ከም ዘለዉ ጌርካ ኣብ ርእስኻ መጀመርያ ክትቆርፆ ክትል ኣለካ ደን ኣብ ርእስኹም ዝቀረፅኩሞ እዞም ኣዝዮም ትዕግስተኛታት ዝኾኑ ሰባት ክሳባበይ ክፅበዩ ይኽእሉ ኢልኩም ክርዳእኩም ክእል ኣለዉ ምክንያቱ ማርኬት ንኩሎም ነዞም ኣብዚ ከባቢ እዚ ክነኣቱ ኢና ድብሉ ሰባት መጀመርያ ሊኩዊዲቲ ንክገብሮም እዩ ዕላማ ምክንያቱ እቶም ቢግ ኢንስቲቱሽንስ እቶም ዓበይቲ ማርኬት ሜከር ሊኩዊዲቲ ንምርካብ እዮም ነቲ ማርኬት ካብ ፕሪሚየም ናብ ዲስካውንት ዘምፅዎ ካብ ዲስካውንት ናብ ፕሪሚየም ዘምፅዎ ሶ እንድሕር ዳ ከምኡ እንተኮይኑ ክሳብ ብዝተኻለኩም መጠን ማርኬት ብዝተኻለኩም መጠን ክሳብ ኣብቲ ዓይንኹም ክሪኦ ዝኽእል which is ዓይኖም ክሪኦ እንድሕር ዳ ተኢልና እምነት ኣብዚ ከባቢ እዚ እቲ ኢኩሊብሪየም ዝበሃል ኢኩሊብሪየም ዝበሃል ዘሎ ዛዕረው ብለልኩም ዘለኹ ኣብዚ ከባቢ እዚ ዘሎ ካብዚ ንታሓቲ ኣትሊስት ሓደ ካብቶም ሚልዮናት ዝኾኑ ሰባት እንድሕር ዳ ሓደ ክትኸውን ትኾንካ ክሳብ ኣበይ ማርኬት ክወርደለይ ክፅበለኒ and ኮንፊርሜሽን ናትካ እውን ክፅበ ክትኽእል ኣለካ ንኣብነት ካብ ተመክሮ ዝመፅእ እዩ ምናልባት ተዘይተረዲእኩም ቶታሊ ፋይን እዩ okay just comment ተነብባለሁ ምናልባት ሕቶ ከይልወኩም ማለት እዩ ኦኬ ኦኬ ምናልባት ክሊን ተዝኸውን I don't know ከምዞን ገብሮ ንኽእል ኢና ኦኬ ምናልባት ስለ እንደጋግሞ ትምህርቲ ብዙሕ ዳትማች ኣገዳሲ ይኮነን ብሓፍሻ ማርኬት ኣብ ናትና ፖይንት ኦፍ ኢንተረስት ምስ መፀ ኮንፊርሜሽን ምርኣይ እዩ which is ኮንፊርሜሽን ክብል ከለኹ ሕጂ ናብቲ ናይ ዓንተ ወይ ናብቲ 5 ሚኒት ክንከይድና መጀመርያ እቲ ቢግ ፒክቸር ክርዳእና ክእል ኣለዎ ታሕቲ ኢኩሊብሪየም ክመፅእ ክእል ኣለዎ ኣብ ታሕቲ ኢኩሊብሪየም PDR ክንረክብ ክንክእል ኣለና which is ኣብዚ ከም ትሪእዎ ዘለኹም ናትና ኢንቨርዥን ፌር ቫሊ ጋፕ ዝበሃል ኣሎ እዚ ኣብ ናትኩም ቻርት ኣትዮም ቸክ ክትገብርዎ ትኽእሉ ኢኹም
and እቲ inversion fair value gap ምናልባት inversion fair value gap ቪድዮ ሰራሕናሉ ክኸውን ይኽእል እዩ ክንመሃሮ ኢና ቀሲልና ማለት እዩ so market invert ዝገበሮ ወይ ከዓ inversion fair value gap ተንኪፍልና ኣሎ but ሕጂ ናብቲ confirmation ክንመጽእ ኢና which is 5 minutes ክንከይድ ኢና No, okay. حجي I think تسألي حجي قرب كرداكمي أن بستغلنا مثلا كازوم جرنا هم رينا أتي confirmation ناتنا أنتاي حجي مجمرة أتي big pictures بحال ناتنا زي سميرنا يزلنا نكري مالتي دهاريو market ناتنا point of interest بحال مسئلو confirmation كنرأي خنكلالنا جي أتي confirmation زبال زي basic زولنا يعني نجار زي market مجمرة consolidate كيرو then كاب consolidation market نابي زغيت كاب consolidation market manipulate زقبر لهم هنيات نتايو liquidity نمركابي which is stop loss ناي استفلالي تريدرات ويكال ناي retail تريدرات نمركابي Okay, so market cap زي خليتي ناسنا بتوي sorry أبزع دامي تفوكس فينا حتى زاري مناجن كاب consolidation market ندحر ناب manipulation زغين توغينو that's why manipulate مسجبر خندرنا and ab 1 minute أتيكم تاريخ مازا chart زي أبا حفشة دحريو نابتناتنا inversion fair value gap مستنكفة دحريو market structure shift يبنالو كناتو نغيلنا مالتي that's تسألي كم confirmation كتكمل تقولوا مالتي but كاتسألنا زلوا تمرتي كساب زغونا زي بزح جزيه نزارر ولينا مالتي من البات نبتي كلاي انتريناتي كن كاين نغيلنا تجزيناتنا قمت بمقبار مالتي نعملت اب confirmation بصيحنا لنا تي big picture زبال وكا تعابس إلي زبال نحراب تقدامي ترينا اتني ايش سي اتي confirmation زبال زندرين غيرنا نعملت اتي point of interest ناتي زيو ابتغاليتي entry مالتي which is عند حدا تاريخ مو I don't know even نايزا عمت زلع على مقصد زرقب كلها and زلع على risk to reward ratio ناتي ون يازيا مالتي look دارجة تاريخ مو point of interest ناتي زي big picture زبال أبزيك أي أسميرو لزلو هي جيك قدم متاوي جن confirmation كتصبغ العلن نعملت normally retail زغون تريدرات which is ولا ICT دسنو سبات ولا smart money concept دسنو سبات أبزي كجاجو يقوليهم نعملت market اندحر دا زي لندن كيل زوني كم تريو زلهم ينقاس عصالو لعل تحتي بلالو اوكي زهون تكمل خلنا لعل تحتي بلالو ماركت وريدو فيل جيرو دحريو زهون تريو زلهم فيلر سوينج يجي بزاحة تريدرات أبز خباب زي باي mostly باي كقبل خليهم ونياتو أنا I know أبز درجة بنبر كل وان بايز قبل له عينت مئتو ناتي إزي مالتي أب لندن كيل زون تريد سيز قبر أبز خباب زي بايز قبل مالتي نحن تريو زلهم ماركت كامسيو نتناتي السبلوس كهار مغلي يا زي بعرفش تريد قبل كو انتري but بزعبا زي حجيك ايكن زارمينا but نمنتا اينا نعملت ماركت
أبز قدام أيزي دهبنا فيلر سوينج زي أتنا لمنتاي نابزي عند حراتنا تلكمني مهنياتو ماركت إت بيج بيكتشر مسئول ناس لزلوي دحري انتاي رينا أتي نابزي انتاي تي كونفيرميشن تايو زي زوم كتقبرو تقوليهم نعم نت دحر أزرعكم عليو ماركت مزيو مجمرنا تاناتي بوينت اوف انترست تنكيفوا اوكي I don't know بس يا ترينا مجمريا ماركت نتناتي بوينت اوف انترست ابز خباب تنكيف اللي يالو بس مالتي ابز خباب زي ابزي حبرو اللي زولهم مالتي أنا مستنكف لي نلعب الوزيو تنكف سلا زبل لي تراي باي اي غوركم واي مهنياتو ماركت بوينت اوف انترست ناتي مستنكفه هذا كونفيرميشن كبن سلا زلو تخلاي كان ميتيجيتد كغبر كلالو هير ان ميتيجيتد زونه بلوك على زو مالتي دهري فيل غير نتاعتي اوكي من البات اشتي رايك نكبر مخرينا رايكم متانتي قرب بصرايك نكبر مالتي ان ميتيجيتد زونه بلوك زي ماركت تنكيفو نتاعت وريدو لهون نتاع غيرو ماركت ستراكشر شيفت هير تحريو ابز فير فالي جاب زمتاوي انا كونفيرميشن ناي كاندل سيست تصبغ بزخباب زياتي ان كم تريو زلهم كا it was successful trade مالتي so yeah بحفشة ازي مسل مالتي ግን بحد ጊዜ ተዘይተረዲኩም it's fine ምክንያቱም ነፍስ ወከፍ ትስግምዎ ጉዕዞ ኣነ ሰጊመ ዝሓለፍኩ ሳብ ዝኾነ بحد ጊዜ ይርዳእካን እንተ ዝዓበየ ነገርካ ብዛዕባ ትምህርቲ ብዛዕባ ገንዘብ ንዛረብ ስለ ዘለናኻ ብጣዕሚ ኣሰልቻዊ ዝኾነ ትምህርቲ እዩ ኣሰልቻዊ ዝኾነ ላይፍ እዩ even I'm like تشعات سبات تصبي ناب كبابي 30 سبات الله ما بزي لايف مالتي and yeah mostly كات تقولوا قومي انا مالتي عملت فيديو ندحر داب زعبا تمرت تسريحه اوكي 17 تريق ما زي اخلتي ايبل 300 سبات 600 سبات كساب 2500 سبات ريقو صبو مالتي لايف 9 سبات كساب 10 سبات تصبي نيره يا سرانجلن سبات اتيوم مالكم so thank you so much and بزعبا قصالنت كنزاربينا قصالنت نايزي لايف كم يمثل ان ناتي تزعبي لايك ناي حدا ساعات زغون غزي نازناي لايف نالت لو معناتنا كلتا ساعات زغون غزي هبي لو غزي لايف مالتيو كدالو ان سخاتكم تزارربو زلو مالتيو سو تزعبي علاما انتايو حدش تريدرات نابايتا ممزاي مالتيو مهنياتو I know ምናልባት ድሕር ግዜ እቲ ሃዋህው ክቕየር ይኽእል እዩ ማለት እዩ ብስለት ዋላ ኢሞሽናሊ ብስምዒት ማለት እዩ ብዝተፈላለየ ምናልባት ኣብዚ ላይፍ ዝተፈላለዩኹም ሰባት ካባይ ንላዕሊ ማዕሪግ ትኾኑ ትኽእሉ ክትህልው ትኽእሉ ኢኹም ኣብ ናትና ሕብረተሰብ ከዓ ተመሳሳሊ ማለት እዩ ሶ زيادة نزناي trading industry ناب زلا على درجة 5 وزخلو especially خابزناتنا حبرتسب نمركابيو just سويتي زعبي علامة مالتيو ان حدشت تريدرات تون financially كنحجزولو نخيل بايتاتات مفتاري okay so قصالت هاي لايف كم يكون دحر دا يا كساب كلتشان 26 منالبات بناتي باجيت مالتيو سو مناوي كلتا ساعات اندهابكو بزعبا
weekly analysis እንዳሰራሕና ላይፍ ዲስከስ ክንገብር ንኽእልና ኣብ ሰሙን ቀዳም ማለት እዩ እዚ ቻነል ትከታተልዎ ዘለኹም እውን ሞኒታይዝ ዝኾነ ቻነል እዩ which is ዝኾነ ቪድዮ እንድሕር ተሰሪሐ ገንዘብ ይእቱ እዩ እቲ ገንዘብ ከዓ ንሓደስቲ ዝኾኑ ንኣይሹ ትሬደራት ምናልባት ጊፍት ክኸውን ይኽእል እዩ ዝተፈላለዩ ሰባት ገንዘብ ኣብ ኮመንት ሰዱለ እዮም ኣብቲ ናይ ትሬዲንግ ክላሳት ማለት እዩ እዚ ገንዘባት እዚ ኻና ተጠቀምና ኣነ እውን ብስፖንሰር እናገበርክዎ ማለት እዩ ያ ንሓደስቲ ትሬደራት ዝተፈላለዩ ጊቭ ኣዌይ ምድላው ምሕጋዝ ዝዓለመ እዩ ክሳብ 2026 ናቱ ማለት እዩ ኣነ ስፖንሰር ክገብረኩም እየ ካባኻትኩም ድፅበ ነገር ተልዩ ክሳተፉ ትኽእለኩም ሼር ክትገብርዎ ትኽእሉ ኣለኩም እቲ ዕላማ ተተረዲእኩም ከዓ ዝተፈላለዩ ሓሳባትኩም ሼር ክትገብሩ ትኽእሉ ኢኹም እንድሕር ደኣ ክእለት ተሊኩም ኣስተዋፅኦ ክንገብሮ ንኽእል ኢና ትብልዎ ተልዩ እውን ፅሑፍለይ ትኽእሉ ኢኹም እቲ ኣይድያ ቀፃልነት ዋና ዝዓበየ ግን ኣነ ንዓኢለ ገንዘብ ንክሰርሕ ኢለ ኣናላይዝ ዝሰርሕ ዊክሊ ሰሙናዊ ኣናላይዝ ዝሰርሕ እየ ባያስ የውፅእ እየ ማለት እዩ ባያስ ኣብ ዘውፅኣሉ ላይፍ ኣቲና እቲ ናተይ ባያስ ኮንፊርሜሽን ተጠቂምኩም ንስኻትኩም ትሬድ ክትገብርሉ ትኽእሉ ኢኹም ብዝብል ሓሳብ ማለት እዩ እዚታት ክንገብር ንኽእል ኢና ሰሙናዊ መደብ ክህልወና እዩ እንድሕር ደኣ ተደጊፍኩሞ ምናልባት ኣብ ኮመንት ክትገድፉለይ ትኽእሉ ኢኹም ወይ እውን ኣብዚ ላይፍ እንድሕር ደኣ ተገዲፍኩምለይ እውን ፅቡቕ ማለት እዩ ኣብ ላይፍ ከኣተሎ ስለ ዘለኹ ማለት እዩ ኣብ ሰሙን ሓደ ግዜ ቀዳም ኣናላይዝ ጎልድ ኣናላይዝ እናገበርና ዩሮ ዩኤስዲ ቢትኮይን ብሓፈሻ ክሪፕቶ ማለት እዩ ካብ ናትኩም ምርጫ ንስኻትኩም ትሬድ ትገብርዎ ኣብ ኮመንት እናፀሓፍኩምለይ ኣናላይዝ ክንገብር ንኽእል ኢና ኣነ ካብ ናትኩም ኣይድያ እናተጠቀምኩ ንስኻትኩም ካብ ሃብቲ ናተይ ኣይድያ ኮንፊርሜሽን እናተጠቀምኩም I think ምናልባት ኣብዚ ውሽጢ ሓደ ዓመት ክልተ ወርሒ ዓብ ገንዘብ ብዘይ ክንሰርሕ ንኽእል ኢና ባት እዛ ሓሳብ ብዛዕባ we are talking about big money guys ብዛዕባ ዓብ ገንዘብ ኢና ንዛረብ ዘለና ማለት እዚ ይመስል ማለት እዩ እና ኣብ ባይታ ከዓ ንሪኦ ኢና ምክንያቱ ኣብ ተግባር ኣነ ኣብ ተግባር ደስ ይብለኒ እቲ ክስራሕ ዝኽእል ነገር ከሪአኩም ማለት እዩ ኦኬ ካልእ ብዛዕባ ንህቦም ኣገልግሎታት ኣለዉ ላይክ ኣነ ጥራይ ዘይኮነ ላይክ ቶቶ ትሬድስ ኮሚኒቲ ኣብ ውሽጢ ብዙሓት ዓበይቲ ትሬደራት ዳሓቆፈ እዩ ገና ኣብ ትምህርቲ ዘለዉ ትሬደራት እውን ኣለዉ እቲ ቤዚክ ኣይድያ ናትና ኣለና እዩ እቲ ስናት ኣባብ ስትራቴጂ ወይ ብዛዕባ ትሬዲንግ ጥራይ ዘይኮነ እቲ ዝዓበየ ፕላን ወይ ከዓ ድሕሪ ገንዘብ ዘሎ ዕላማ ናትና ኣለና እቲ ዕላማ እንታይ እዩ ሓደ ማስተርፒስ ምፍጣር እዩ ብድሕሪ እቲ ገንዘብ ዘሎ ዕላማ ማለት እዩ እቲ ማስተርፒስ እንታይ እዩ ላይክ ደቂ ሰባት ብተፈጥሮም ላይክ ፐርፌክሽን የብሎምን ላይክ ፍጹማት ኣይኮኑ ማለት እዩ ሕጂ ናብቲ ዳሓን ዝበሃል ናይ ትኽክል ምዃን ደረጃ እንድሕር ደኣ ክመፁ ተኮይኖም ኣትሊስት ተመሳሳሊ ትርዲኢት ወይ ከዓ ተመሳሳሊ ፍልጠት ክህልዎም ክኽእል ኣለዎ ተመሳሳሊ ዕላማ ክህልዎም ክኽእል ኣለዎ ብቲ ዕላማ እውን ክኣምኑ ክእሉ ኣለዎም ተመሳሳሊ ናይ ፍልጠት ደረጃ ክህልዎም ክኽእል ኣለዎ which is ኣብ ትሬዲንግ ከነምፅኦ እንድሕር ደኣ ተኮይና ተመሳሳሊ ስትራቴጂ ወይ ከዓ ብዛዕባ ትሬዲንግ ኣመለኻኽታ ክህልዎም ክኽእል ኣለዎ እቲ ድሌት ተመሳሳሊ ድሌት ክህልዎም ክኽእል ኣለዎ እቲ ፍልጠት እውን ተመሳሳሊ ፍልጠት ክህልዎም ክኽእል ኣለዎ እንድሕሪኡ ብሓደ ኮይኖም እቲ ማርኬት ኣናላይዝ ብምግባር ትክክለኛ ናይ ምዃን ተኽእሎታት ናቶም ከዕብይዎ ይኽእሉ እዮም ዝብል መበገሲ ዕላማ እዩ ዘለና ማለት እዩ እንድሕር ደኣ ነዚ ሓሳብ እንድሕር ደኣ ትድግፍዎ ትኾንኩም ዝያዳ ኢንፎርሜሽን
أبزناتي أبزي تكاتلو زلهم channel مالتيو آتيكم بزعبا نحنا نهبو مع قلقلتات أي كلتشان أسران شديشن مدبات ناتنا لو شكت قبلو تقوليهم أي VIP mentorship علينا الجو ولا كوا نتي مثلي نمستقال مالتيو بزعبا mentorship بزعبا استفل عليه idea تتزاربنا بات دحر جزيه جن just أتي ولا تخفليت كله خليو like نعايكم كنت غافلني نبصقم يوم invest تجبرو أنت مالي شو تي invest تجبركم مغا أنا بتي علامة وكان أبتي ما بقسي حساب يو invest تجبر مالتي because I am financially stable أبزح جوان مالتيو سلازي زيتات أبغى متأتيهم دحرا تمرت توصلوا حساب تليكم وستوصف لي تقوليهم أن يا زيتات على نابلتي بعفشاتهم كتري وتقوليهم بزعبات تمرتي تزي تزاربنا تمراتي مالتي okay so guys ምናልባት ጊዜ ቁሩብ ከሓፅርና ኸእል እዩ ሕቶ ግን ካባኻትኩም ክቕበል እሞ ምናልባት እንድሕር ደኣ ተተኻኢሉ ቅድሚ ቀዳም ኣብ ሰሙን ክልተ ግዜ ክንገብሮ ኢና እዚ ኮይኑ ግን ኔክስት ቀዳም ላይፍ ስለ ዝህልወና ዝኾነ ሕቶ ዘይመለስካልና ወይ ከዓ ዝኾነ ነገር እንድሕር ደኣ ክትብልዎ ትደልዩ ነገር ተልዩ ኣብ ቀጻሊ ቀዳም ክንራኸብ ኢና ማለት እዩ ኦር ንስኻትኩም እውን ጆይን ገርኩም ክትዘራረብሉ ትኽእሉ ምሳይ ባይዛታት ከነዳሉ ኢና ማለት እዩ ሎሚ ግን ሕቶ ተልይኩም ኣብ ኮመንት ክደፍሉ ኢኹም ካብ ናትኩም ሕቶ ተበጊሰኻ ክገልጸልኩም ክፍትን እየ ማለት እዩ እቲ ቻርት ክሊን እንተዝኸውን unfortunately ሓሊፍና ኢና what is your entry model billion production what is your entry model mostly like حجي كاب ICT دوسركم ጽንሰ ሓሳባት ኣለዉ ኣብ ናተይ ኢንትሪ ሞዴል ብዓፍሻ ማለት እዩ and ካብ ባክ ቴስቲንግ like back testing ክብል ከለኹ ሕጂ ንኣብነት እናተይ ተምሃሮ they know ክንደይ ግዜ ባክ ቴስት ክገብሩ ከም ዘለዎም ከም ዝሕብሮም ማለት እዩ ንሳቶም እውን ክንደይ ዝኣክል ግዜ ባክ ቴስት ክገብሩ ከም ዘለዎ ማለት እዩ but ያ ብጣዕሚ ልዕሊ 1000 ዝኸውን ሰዓታት ክኸውን ይኽእል እዩ ባክ ቴስት ገይረ እቲ ካራክተሪስቲክ ናይቶም ካንድልስ ካብ ዊክሊ ክሳብ 1 ሚኒት ናተይ ኢንትሪ ማለት እዩ እቶም ካራክተሪስቲክ ናይቲ ካንድልስ ክርድኦ ይፍትን እዩ which is ነቲ ካንድል ከም ቮሊዩም ክትጥቀመሉ ትኽእል ኢኻ ኣብ ICT እውን ዛረበሉ ማለት እዩ ሶ እቲ ነፍሲ ወከፍ ካንድል ክንደይ ዝኣክል ቮሊዩም ስከም ኣሎ እንታይ ዓይነት ሪኣክሽን ኣበናይ PDR ይፈጥር ዝብል ካብ ተመክሮ ዝተበገሰ እውን ኣሎ ማለት እዩ ሶ ቤዚካሊ ግን بناي ICT أزرار بان نحن نزارب تلنا it is market structure shift at point of interest مالتي وكا 2022 موديل ونتكلم مالتي داس بزحق زي تكملوا مالتي بزعبا بروفيرم با قرب جلسنا I think ميكي أب the life ندحرنا دحر الكا عتيقات قونكا عمنا مجمريا بزعبا بروكر إن بزعبا بروفيرم تزاريبنا لنا but بروفيرم كتمرت تقونكم حجي it's better مناتو كلتشان أسرع عمشان نبر ندحرات لنا كاباين العالي information كاب AI ترغبوا تقول لهم كاب AI مسترغبكم كاب عن لغاتكم research خسر حط لكم مالتيو advice بزعبا دون بروفيرم هاي بني مناتو ريسك وسر عيدلني مالتيو like risk يوم كاميرات يوم كبليلة زي كونكو like حاجة international زغونة حق له دحر دا أبال نايتي ناي حدا financial market زي كونكا which is
ናይቶም ናይ ሓደ ብሮኮር ኣባር ተዘይኮንካ ወይ ከዓ ላይሰንስ ናይቲ ብሮኮር ተዘይሃሊካ ወይ ከዓ ናይቶም ፕሮፊርም እንድሕር ደኣ ላይሰንስ ዝኾነ ሰብ ተዘይኮንካ ናቶም ኣባል ተዘይኮንካ ሓላፍነት ክትወስድ ዘይትኽእል ትኾንካ ዝኾነ ፀገማት ተመፅዩ ከምዚ ኢልካ ንሰብ ንኸይትሕብር ኢንተርናሽናል ዝኾኑ ሕግታት ኣለዎ ማለት እዩ ዳስ ዋይ እየ እምበር ንዓኻትኩም ኣይ ኖው ኣዚ ብራደር ከም ሓዊኹም ኢኹም መኽሪ ተሓቱ እምበር ኣነ ኣብ ሪስክስ ክትእትውኑ ስለ ዝደልዩ ከምዘይማኾንኩምሲ ይርዳእኒ ማለት እዩ ያ ስማርት ማኒ ሊኩዲቲ ናብ ዘለዎ እዮም ዝደፍእዎ ካብ ዝተረዳእኽዎ ብዛዕባ ሊኩዲቲ ካብ ተመኩሮኻ ገለ በለና ኣይ ቲንክ ሕጂ ግዜ ስለ ዝሓፅረና እዚ ክላስ እዚ ናይ ላይፍ ትምህርትናትና ኸ ሰሙናዊ ክንገብሮ ኣብ ፕላን ስለ ዘሎ ማለት እዩ we're going to talk about it maybe next week ኣብ ዝመፅእ ዘሎ ቀዳም ማለት እዩ ክንዛረብ ኢና ብዛዕባ ዝሕቶ እዚ ማለት እዩ ግን ሰፊሕ እዩ ምናልባት ኣብዚ ናተይ ናይ ቱቶሪያል ሰዓት ኢኻ ብዛዕባ ሊኩዲቲ ዝብል ቪድዮ ዝሰራሓ ክኾን ኣብ 50 ደቂቕ ዝኸውን ክላስ ኣሎ ኣብ ዩቲዩብ ኮርስ ማለት እዩ ቼክ ትገብሮ ትኽእል ኢኻ እቲ ቤዚክ ዘለኒ ኣብ ሊኩዲቲ ረኣያ ክትመሃር ወይ ገለ ተመኩሮታት ናተይ ክትረክብ ትኽእል ኢኻ ማለት እዩ To be clearer for my question, to take the trade, how many confirmation do you have? Like confirmation natka, look, I'm not cap like okay. هجي من البعض كمية ردو كجانا زبيله confirmation ናትካ complicated ተዘይገርካ ተመራፂ እዩ ምክንያቱ መጀመርያ ተዓቢ ስእሊ እንድሕር ዳኣ ተልዩ እቲ ማርኬት እንድሕር ዳኣ ብርግፅ እቲ ትረክብካያ ዘለካ ፖይንት ኦፍ ኢንተረስት ናትካ ወይ ከዓ እቲ ናትካ ኪ ሌቨል እንድሕር ዳኣ ብንፁር እንድሕር ዳኣ ስኢልካዮ ኮንፊርሜሽን ሲምፕሊፋይ ዝኾነ ነገር ክኸውን ክኽእል ኣለዎ ማለት እዩ ብዙሕ ኮንሰፕትስ ወይ ከዓ ብዙሕ ፅንሰ ሓሳባት ወይ ከዓ ፒዲአርያት ኣይኮንካን ከተቐምጥ ዘለካ ማለት እዩ ባት ኢት ዲፐንድ ነታ ሓንቲ ዓይነት ኤንትሪ ጥራይ ኣይኮንኩ ዝጥቀም ማለት እዩ ኣብ ገሊኡ 2-3 ዝጥቀመሉ ኣብ ገሊኡ 1 ዝጥቀመሉ ኣብ ገሊኡ 2 ዝጥቀመሉ ባት ክትሪኦ ከለካ ግን ተመሳሳሊት ኣይድበሃል እዩ ዘለዎም እቲ ናትካ ኪ ሌቨል ክሳብ ዝፈለጥካዮ እንታይ ድበሃል እዩ it's better if you don't make it that much complicated ማለት እዩ ባት ያ ባክቴስ ጌርካ ክትረኽቦ ትኽእል ኣለካ ኣብ ቀፃሊ ኣብቲ ናተይ ኢንትሪ ሞዴል ከም ኮንፊርሜሽን ዝጥቀመሎም ከዓ ዲስከስ ክንገብሩ ኢና ማለት እዩ so thank you ሚሊ ቶቶ ቀፅሎ so thank you so much ብጣዕሚ ክብረት ሃበለይ so traders ስለምክትታልኩም መስገን ማለት እዩ ናይ መጀመርያ መዓልቲ ናይ ዩቲዩብ ላይፍና በዚ መልክዕ ሓሊፍ ኣሎ እንደን 20 ገለን ሰባት ተኸታተልኩም ኣለኹም እያ ምናልባት ድሕሪ ሓደ ዓመት 2,000 ንበፅሕ ንኸውን ኢና thank you for watching ስለምክትታልኩም መስገን ማለት እዩ ኣብ ቀፃሊ የራኽበና ተሰናዩ and thank you again ኣንየለይ